ክዳን ዓደይ ሰንደቐይ ባንዴራየ ባንዴራ። ዋዕሮ እንድየ ተኣነ፣ ጅግና እንድየ ተኣነ፣ ወልመ እንድየ ተኣነ፣ ብመን ከሞ ክዳነ፣ ጓላ ንዘይነ፣ ጓልታ ኢለኒ፣ ዘርኢ ጀጋኑ፣ ቡቕለኒ ኣነ። ጓለን እንድየ ተኣነ፣ ጓልተን ጀጋኑ ኩለን፣ ጓልተን ጀጋኑ ኩለን። ሰላም። መርሐባ። መን ክብል? ሓሊማ መሓመድ። ሓሊማ መሓመድ። ካበይ መጺእኺ? ኣነ ካብ ኣቑርደት መጺአ። ኣቑርደት? ኣዎ፣ ዓደይ ኣቑርደት እዩ። ኣብኡ ዓቢኺ፣ ኣብኡ ተወሊድኪ? ኣብኡ ተወሊደ፣ ኣብኡ ዓብየ። ኣቑርደት እዩ ዓደይ። ካልኣይ ገዛ ናብ ኣቦይ ግን ኣብ ተኽሬት እዩ ዝቕመጥ። ሓባር ካልኣይ ትላቶ። ተኽረረት? ወተኽሬት እውን ስድራ ኣለኒ ማለት እዩ። ኦኬ፣ ግርም። ኣብ ቢሻ እንታይ ክትሰርሒ? ቢሻ ኢና ተራኺብና ዘለና። ኣብዚ ቢሻ ማሽነሪ እየ። ማሽነሪ? ኣዎ። ናይ ዓበይቲ? ኣብዚኣን ዓበይቲ፣ እዚኣን ንኣሽቱ ሓመድ ዝጉሕፋ። እንታይ ትገብሪ? ዳምፕ ትራክ። ዝጽዕና ሕዝ፣ ዝጉሕፋ እውን ሕዝ ማለት እዩ፣ ዝውረን ማለት እዩ። ንኹሉ። ሓቂ ክዲኺ? ኣዎ፣ ሕጂ መጀመርያ ኣብዚ ኣቱ እንከለኹ ብሞገራይ ብኣትየ፣ ብሞገራይ ብኣትየ ኣብ ናይ ጽሬት ጀሚረ። ኣብዚ ናይ ክልሚ? ኣዎ፣ ኣብ ናይ ጽሬት ጀሚረ፣ ኣብ ናይ ጽሬት 7 ወርሒ ድዩ ገለ ጸኒሐ። ድሕሪኡ ዕድል ረኺበ፣ ነዚ እንታይ ሽሙ ዘበልኩ፣ ኣብኡ እዩ በቃ ይደፋፍኡኒ ማለት እዩ። ጽቡቕ እዩ ገለ ይብሉኒ፣ ዋላ ጸዓዱ ነይሮም ኣብቲ ኦፊስ ናቶም ኣጽሪ ነይረ። እወ። ከምዚኣሲ መርኣዩ ሓደ ነይሩ ጻዕዳ። ደርሃም ዝበሃል ቀደም ነይሩ ናይ ኩሉ ተሽሙ። ጫር ሽዑ ኣነ ጀሚረ ጽሬት ኣብኡ ማለት እዩ። እወ። መጀመርያ ይኽፈት እንከሎ፣ ባዕላቶ ፍስሃ እንከለዉ፣ እወ። ቁሩብ ነይሮም ሽዑ። ሕጂ ንረኣዮ እሞ ተጸሊእኽዮ ድሓር ትምለሲ ኣብዚ። እወ። መጀመርያ ፈትንዮ ጽቡቕ እዩ ገለ ይብሉኒ። ኣልሓምዱሊላህ ናብኡ ምስ ጀመርኩ ከኣ ፈትየዮ። ብጣዕሚ ፈትየዮ። ፈትየዮ። ክልተ ሰሙን ንሰርሕ ስራሕ፣ ሓንቲ ሰሙን ናይ ቀትሪ፣ ሓንቲ ሰሙን ከኣ ናይ ለይቲ ማለት እዩ። ድሕሪኡ ከኣ ዕርፍቲ ኢና ንወስድ ንኸይድ። እወ። ክልተ ሰሙን ሰሪሕኩም፣ ሓደ ሰሙን ከኣ? ሓደ ሰሙን ነዕርፍ ማለት እዩ። ሕጂ ኣብዚ ኣልሓምዱሊላህ ካብቲ ዝነበርናዮ ቀደም ኣነ ትምህርተይ ገዛ ይኣብል ነይረ። ከምኡ ከለኹ ቁሩብ ዕብ ምስ በልኩ ከኣ በዚ መሃር በዚ ከኣ ሽቅጥ ነይረ። እወ። ሽቅጥ ነይረ። ደሓር ትምህርቲ በቃ ታሽዓይ እንከለኹ ነዚ ስራሕ እዚ ምስ ሰማዕኩ ከኣ ገዲፈዮ፣ ነቲ ትምህርቲ ነቲ ስድራ ክሕግዝ ኢለ ኣብዚ ጅምር ማለት እዩ። ኣብዚ ጀሚረ ከኣ ኣልሓምዱሊላህ ንነፍሰይን ንኣሕዋተይን፣ ተመሪዐ ከኣ ሕጂ ከኣ ምስ ሓዳረይ ኩሉ ማሻላ ኣማለ ማለት እዩ። በዓልቲ ሓዳር ኢኺ? በዓልቲ ሓዳር እየ። እቲኦም ኣሕዋተይ ከኣ ምሶም እያ፣ ምሳይ እዮም። ኣደይ የላን፣ ኣነ ድኽታናት እዮም። ኣነ ምሳይ እዮም። ምሳይ እዮም ዝነብሩ። ናይ ትምህርቶም ይኹን ናይ ዝኾነ በቃ ኣነ ሓላፍነት ዝቕበለሎም ማለት እዩ። ሶ ካብ ኣቑርደት መጺኺ፣ ድሕሪ ኣብዚ ብጽሬት ጀሚርኪ፣ ብጽሬት። ሕጂ ኣብ ዓበይቲ ኣብ ዓበይቲ ማሽነራት ኣብዚ ተማሂረ እየን። እዚኣ ማሽነራት ኣይትፈልጥን ኢኺ ነይርኪ? ቀደም ኣይፈልጠን እየ። ኣይፈልጠን እየ፣ ግን ኣብዚኣ ተማሂረ ኣልሓምዱሊላህ፣ ሞያ ሒዘ ማለት እዩ። ሞያ ሒዘ፣ በዚ ሞያይ ከኣ ሰሪሐ እነባበር። ነባበር፣ ኣልሓምዱሊላህ ረብል ዓለሚን፣ ንነፍሰይን ንውላደይን ቤተሰበይ ኣሎ፣ ቁሩብ ሓገዝ ዘድልዮም፣ ኣልሓምዱሊላህ፣ ምሳዮም ዓባየ ገለ ምሳዮም ኩሎም ማሻኣላ ኣልሓምዱሊላህ ጽቡቕ ንነብር። ክብረት እዩ እቲ ስራሕሲ፣ ብጣዕሚ ክብረት እዩ። ሰሪሕኻ ክትነብር፣ ነፍስኻ ክትክእልሲ ዝዓበየ ጸጋ እዩ። ጥዕና ረኺብካ እዚ ክትገብር ዓቢ ነገር እዩ። ንዓኻ እውን ኣብ ስራሕ ድሕር ውዒልካ፣ ኣብ ስራሕ እንተለኻ ሕጉስ ኢኻ። ሕጉስ ኢኻ፣ ሓሳብ ካልእ ኣይትኣቱን ኢኻ። ካብ ዝኾነ ትድሕን፣ ካብ ዝኾነ ወሬታት ትድሕን፣ ኣብ ስራሕ ውዒልካሲ ዝኾነ ሓጢኣት ኣይትስከምን ኢኻ። ኣብ ስራሕ ኢኻ፣ ኣብ ስራሕ ኢኻ፣ ሓሳብካን ልብኻን ኣብ ስራሕ እዩ። ሕጂ ዝበዝሕ ግዜ ኣብዚ ኢና ንገብሮ። ኣብዚ ንመጽእ ኣልሓምዱሊላህ ገዛና ሩምና ጽሩይ ይጸንሓና። ጽሩይ ሩምኩም? ሩምና ጽሩይ እዩ። ናይ ጽሬት ናቱ ዝምልከት ኣለዎ። ክዳንና ከማን ከምኡ፣ ቡክ ኣለና፣ ኣብኡ ጌርና ክዳንና ከማን ኣይንሓጽብን ኢና። ዘጽርዮ ኣካል ኣሎ። መግብና ጃህዝ እዩ። ንግሆ ተሲና ተሓጺብና፣ ሰላት ዘለዎ ይሰሊ፣ ካልእ ኸዓ ሰላት ዘይብሉ ኸዓ ታሽሙ ኣቢሉ ኣብቲኣ ቁርሲ ኣታ ትርከብ። ቆሪስካ ኸዓ ሚቲን ትኣቱ። ካብ ሚቲን ከዓ ስራሕኻ። ስራሕኻ ኣብ ስራሕ ብሬድዮ ኢኻ ትራኸብ፣ ብኣካል ኣይትራኸብን ኢኻ። ብሬድዮ ኩሉ ዝሃቡኻ ሓበሬታ ሒዝካ ብኣገባብ ብኣ ትንቀሳቐስ ማለት እዩ። ቀትሪ ከዓ ምሳሕ ትመጽእ፣ ብኡ ጌርካ ከዓ ትጽቀል። ኣብኡ በቃ እናሰራሕካ ምሸት ከዓ 6 ማለት ትመጽእ ማለት እዩ። ገዛ ምስ መጻኻ ሕጂ ኣብ ገዛ ከተመቶም ክተጽሪ ወይ ገሌታት የብልካን፣ ኩሉ ጽሩይ እዩ። ክዳንካ ይኹን ገዛኻ ይኹን ድቃስ እያ። ሕጂ ንዓኻ በሊዕኻ ተሓጺብካ ክትድቅስ እያ እታ እንታሽሙ። ዝኾነ ኣልሓምዱሊላህ። ሓሊማ፣ ሎሚ መዓልቲ ናይ መወዳእታ እንዲና ኣብ ቢሻ ኣርባዕተ መዓልቲ ኢና ዑደት ጌርና። ናይ መወዳእታ ከዓ ሓሊማ ውሪት ኢኺ። ሓሊማ ከተዛርባ ኣለኩም ስለ ዝተባህልና ኢና ንብል ዘለና እሞ፣ ኣነ ኣይኣመንኩን ኣለኹ። ዓበይቲ ክንደይ ማሽን ርኢኹም ትዝውሪ? ኣነ ክንደይ ዓይነት? ሸበል ዝውር፣ ኤክስካቫተር፣ እዚኣ ሸበል ሽዱሽተን ሸውዓተን እያ። እዚኣ ሰለስተን ትሽዓተ ከዓ ሰለስተን 20፣ እዚኣ ማሽነሪያት እየን። ሰለስተ ዓይነት ዝውር እየን። ሰለስተ ዓይነት ኣብቲአን ዲገራት ዓበይቲ ሰለስተ ዝውር። እተን ዓበይቲ? እተን ዓበይቲ። ሸበል ሕጂ ካብ ሸበል ትዓቢ P9 መፂኣ ኣላ፣ ኣይሓዝኩዋን እምበር እቲኣ P ትሕዝያ? ኣዎ፣ እቲኣ እንታይ ሽሙ ግን እዚኣ ሽዱሽተ ሒዛ ነይረ፣ 2 ዓመት ሙሉእ ሰሪሓ ኣላ። ሓራስ እንከለኹ ምስ መፀኹ ግን ምስ ሰራሕኩ እዚ ጡበይ ምስ ሓበጠ ሽዑ ገዲፈዮ ማለት እዩ። እቲ ጡበይ ማራ እንታይ ሽሙ ምስቲ ፀባ ምስቲ ጎጥጎጥ ዘለዋ ምስ ኣበሉ ሕክምና ሪኦምኒ፣ በቃ ሕጂ ክሳብ ተብል፣ ክሳብ እቲ ፀባ ይውዳእ ኣይተትሓዝዋ በሃል። ብኡ ኣልሓምዱሊላህ። ግን ሃመር ሒዝ፣ እዚኣ እምኒ ትሰብር። እዘን ኣርባዕተ ሒዝ። ኣብ ናይ ናእሽቱ ከዓ 789 ሒዝ፣ 785 ሒዝ፣ እዘን ዲጋ፣ እዘን ሓመድ ፅዒነን ዝወፃ ማለት እዩ። ኩለን 775። ዳርጋ ሸሞንተ ትሽዓተ ዓይነት መካይን ሒዘን፣ ኣልሓምዱሊላህ ሒዘን። መካይን ክዝውር ሓሲብኪ ትፈልጢ ዶ? እቲ ፍልጠት እሲ ደስ ይብለካ፣ ንዝኾነ ክትፈልጥ፣ ንዝኾነ ክትመሃር እሲ ደስ ይብለካ። ግን ከምዚ ይመጽእ ኢለ ኣይሓሰብክዎን ነይረ። ምኽንያቱ ዋላ እቲ ሽዑ ኣብዚ ንኣቱ ብባጅለ እዩ ዝእተው። ጽቡቕ ነገር ባጅለ ከማን ከምዚ ይድለ ኢልና ኣይኣከብናዮን ነርና። ግን ኣደይ ንፍዕቲ ነይራ። ንፍዕቲ እያ። ዝኾነ ወረቓቕትና ተእክቦ፣ ናይ ዕድሜና ድዩ፣ እዚ ናይ ክታበት ድዩ፣ ናይ ገለ ኩሉ ሰንዱቕ ነይርዋ። ሕጂ ኣብ ሽዑ ግዜ ምስ ጸውዑና ባጅለ ሰርቲፊኬት ተምጽኡ ገለ ከምዚታት ምስ በሉና፣ በቃ ኣነ ኣይተሸገርኩን። ጸኒሑ ስለ ዝጸንሐ። ካልኦት ከዓ ዘይተገደስሉ ዝተፍአ ነይሩ። ከምዚ ኣብ ዓድና ሲ ከምዚ ዕደና ተረኺባ፣ ከምዚ ክበሃል ኢና ወይ ከምዚ ክንጽዋዕ ኢና፣ በዚ ባጅለ ከዓ ክጠቕመና ኢልና ዝሓሰብና ኣይነበረና። ዝሓስቦ የለን። ዝኾነ ወረቐት ግን ጥቕሚ ከም ዘለዎ፣ ዝኾነ ትምህርቲ ጥቕሚ ከም ዘለዎ ፍሉጥ እዩ። ብዘይ ትምህርቲ ክትነብር ኣይትኽእልን ኢኻ። So እዘን ዝበልክኒ ዶዘራት ኣብ ገዛኺ ስለ ዘለና ካብዚኣ ወፂና ይፍቀድ ድዩ ክንሪኦ? ብኣካል እንዳዘወርክስ ክንሪኦኩም ዘለና ነርና። ይከኣል ድዩ እሱ? ዕጥቃን ድዩ እታ ካልእ ዕጥቂ እኮ የለን፣ ምስለይ እንድዩ ትምስለን። ጓል መን ድየ፣ ጓል መን ድየ፣ ጓል ተጋዳሊ ተቓላሲ፣ ጓል ኣንድየ፣ ጓል ኣንድየ፣ ጓል ኣንዋርሳይ ኣንበሲ። ሕጂ እንታይ ክንገብር ኢና? ቅድሚ ምድያብና ማሽንና ኣብ ምንታይ ኩነታት ከም ዘላ፣ ዝኾነ መሃረምቲ ከይህልዋ ወይ ዝኾነ ካልእ ጸገም ክህሉ ቸክ ክንገብር ኣለና። ምኽንያቱ 24 ሰዓት ንሰርሓሉ እያ። ሕጂ ካብቲ ሓደ ናብቲ ሓደ ኦፕሬተር ስለ ዝኾነ፣ ሕጂ እንታይ ከም ዘሎ ጉድለት ገለ ኩሉ ርኢና። ቸክ ይግበር። ምባል ገለ ክትፍትሽ እሲ ኣብቲ ቪዛ ስለዘይብልካ ሰዓታት ኣሎ፣ ግን ባዕሎም ዝገብርዎ ናተን እዚኣን ዓበይቲ ኣብቲ መወዳእታ ሽፍቲ፣ ኣብ መጀመርያ ሽፍቲ ባዕሎም እቶም ኤክስፐርት መፂኦም በራድ ሚኒመም ይገብሩ የለን። ጥዕና ደሓን እያ ዘላ። ሕጂ ኣብዚ ዘይቲ ትፈስስ ኣላ። ሲሊንደር እዚኣ ተፍስስ ኣላ። እዚኣ ሲሊንደር ሕጂ ተፍስስ ኣላ። ተፍስስ ከም ዘላ ትሕብር። ባዕሎም መፂኦም ከዓ ይርእዩ። እዚ ሲሊንደር እዩ። ሲሊንደር ናይ እዚኣ ባስኬት ማለት እዩ። ሰረት ኣለና ኣነ። ሓንቲ ተጎሪፋ ትሕብሪ። ሓንቲ ተጎሪፋ ትሕብር። ዋላ እዚአን ሽራብ ክፍል ድሕር ሓንቲ ወፃ ዝኾነ ካብዚ ባስኬት ድሕር እንታይ ኮይኑ ትሕብር። ዝኾነ ኣካላ ማለት እዩ፣ ብሙላ ንዚኣ ማለት እዩ። ካብዚ ክንደይ ብክፍቀድ? ኣብ ጉዕዞ ህይወት ወይ ናብራ ምንባር፣ ጅግና ኣብ ኲናት ኣብ ገዛን ግንባር፣ ኣለኹ ኩሉ ከም ኣዴታተይ፣ ነኺሰ ይጋደል ምስ ዘነሳቱ፣ ከም ኣዴታተይ ወይ ጽባም ዑተይ፣ ኣለኹ ይጋደል ምስ ዘነሳቱ። ጓል መንደታነ፣ ኣነ ወላዲት፣ ኣነ ተኳሲት፣ ኣነ ቀላሲት፣ ኣነ ወራሲት፣ ኣነ እኮ ኣነ ንኹሉ ደጀኑ፣ መን እዩ ክዝብለኒ ንሱ ከመ ኮይኑ፣ ኣነ እኮ ኣነ ንኹሉ ደጀኑ። ዋዕሮ እንድየ ተኣነ፣ ጅግና እንድየ ተኣነ፣ ጓል መን ድየ ተኣነ፣ ብመን ከሞ ክዳነ፣ ጓላ ንዘይነብ፣ ጓልታ ኢለኒ፣ ዘርኢ ጀጋኑ፣ ቡቕለኒ ኣነ። ጓለን እንድየ ተኣነ፣ ጓልተን ጀጋኑ ኩለን፣ ጓልተን ጀጋኑ ኩለን። ዕጥቃን እንድዩታ፣ ካልእ ዕጥቂ እኮ የለን፣ ምስለይ እንድዩ ትምስለን። ጓል መን ድየ፣ ጓል መን ድየ፣ ጓል ተጋዳሊት ተቓላሲት፣ ጓል እንድየ፣ ጓል እንድየ፣ ጓል ንዋርሳይ ኣንበሲት። መን እዩ ክዝብለኒ እንታይ ትገብር? ጓልን እንዴናታ ነናብስ ሰናብር፣ ጓል ዘን ተኮስቲ፣ ጓል ዘን ሊቃውንቲ፣ ጓልን እንድየታ፣ ጓል ዘን ተጋደልቲ፣ ጓል ታገዲ ተቓላሲ፣ ጓል ኣንደቲ ወራሲ። ኣብ ጉዕዞ ህይወት ወይ ናብራ ምንባር፣ ጅግና ኣብ ኲናት ኣብ ገዛን ግንባር፣ ኣለኹ ኩሉ ከም ኣዴታተይ፣ ነኺሰ ይጋደል ምስ ዘነሳቱ፣ ከም ኣዴታተይ ወይ ጽባም ዑተይ፣ ኣለኹ ይጋደል ምስ ዘነሳቱ። ጓል መንደታነ፣ ኣነ ወላዲት፣ ኣነ ተኳሲት፣ ኣነ ቀላሲት፣ ኣነ ወራሲት፣ ኣነ እኮ ኣነ ንኹሉ ደጀኑ፣ መን እዩ ክዝብለኒ ንሱ ከመን ኮይኑ፣ ኣነ እኮ ኣነ ንኹሉ ደጀኑ። መን ክብል? መሓመድ ዓሊ እድሪስ ይበሃል። መሓመድ ዓሊ እድሪስ። የስ። ካበይ ኢኻ መጺኻ? ኣነ መሓመድ ዓሊ እድሪስ ይበሃል። ኤለመንታሪ ጁኒየር ኣብ ዓዲ ኩኩይ ድሉክ ዝበሃላ ተማሂረ። ድሕሪኡ ኣብ ኣቁርደት ድሉክ ንዞባ መንሱራ ማለት እዩ። መንሱራ። የስ። ካብኡ ሃይ ስኩል ኣብ ኣቑርደት ተማሂረ፣ ካብኡ ሳዋ ወሪደ፣ 5 ዓመት ኢንጂነሪንግ፣ ማይኒንግ ኢንጂነሪንግ ኣብ ማይ ነፍሒ ተማሂረ፣ ኣብ 2016 ኣብዚ ሚሊሻ ተጸንቢረ ማለት እዩ። ኢንጂነር ኢኻ? ኢንጂነር፣ የስ። ኦኬ። ሶ ኢንጂነር ኣሕመድ። መሓመድ። መሓመድ ክንብል። መሓመድ፣ የስ። ኦኬ። ኣበይ ኢና ዘለና ኢንጂነር? ሕጂ ኣብ ኣሸሊ እንዲና ዘለና። ኣሸሊ ክንብል ከለና 29 ኪሎ ሜትር ካብ ቢሻ ዝርከብ እዚ ቦታ እዚ ንኣንደርግራውንድ ክስራሕ ኣብዚ ተመዲቡ ኣሎ። ከምዚ ንሪኦ ዘለና ኣብዚ ሰርፌስ ኢንፍራስትራክቸር ኣብዚ ኩሉ ተዳልዩ ኣሎ። ናብዚ ዝመጽእ ዘሎ ዓመት ኣንደርግራውንድ ክንጅምር ተዳሊና ኣለና ማለት እዩ። ሶ እንታይ እንታይ ሒዙ ዘሎ ሕጂ እዚ? ሓራይ፣ እቲ ኮንተንት ማለት እዩ? እወ። ሓራይ፣ እዚ ኣንደርግራውንድ ኮይኑ እሱ ኸዓ ዚንክ፣ ኮፐር ኣንድ ውሕድ ጎልድ ኣለዎ፣ ኣዝ ዌል ኣዝ ሲልቨር ማለት እዩ። ሶ፣ እሱ ሕጂ ንዑ ሃየስት ግሬድ ግን ዚንክ እዩ ማለት እዩ። ሶ ንዑ ከተውፅኡ ኢኹም? ንዑ ክነውፅእ ኢና፣ ብኣንደርግራውንድ ከዓ ክዕደን እዩ ማለት እዩ። ኦኬ፣ መዓስ እዩ ተጀሚሩ? እዚ ካብ 2022 ኣብ ዝሓለፈ ዓመት ተጀሚሩ፣ ክሳብ ሕጂ እቲ ሰርፌስ ኢንፍራስትራክቸር ይቕፅል ኣሎ ማለት እዩ። ኦኬ። ኣብዚ መወዳእታ ናይዚ ዓመት ከዓ ፕሮዳክሽን ክንጅምር ክትጅምሩ ተመዲቡ ኣሎ። እዋ። ሶ ካብዚ ዝረኸብኩሞ ንቢሻ ናብ ቢሻ እዩ ክኸይድ። ኣብዚ ኣይፀርሕ። ካብዚ ዝዕደን ማተርያል ካብዚ ናብ ቢሻ ከይዱ ኣብ ቢሻ ከዓ ፕሮሰስ ክኸውን እዩ ማለት እዩ። ሶ ኤርትራውያን እዮም ዘካይድዎ ዘሎ እዚ ዋላ? ኣብዚ ሓደ ኤክስፐርት ኣለና። እቶም ካልኦት ኢንጂነራት ኣብኡ ዘለና፣ ሰለስተ ኢንጂነራት ኣብኡ ኣለና፣ ኣንደርግራውንድ ኢንጂነርስ ማለት እዩ። እቲ ሓደ ኤክስፐርት ከዓ ናይ ኤክስፐርት ናይ ኣብ ኣንደርግራውንድ ዝሰርሐ ማለት እዩ። እሱ ብዝህበና መሰረት ወይ እሱ ዝመሃረና ወይ እቲ ባዕልና ዝሰራሕናዮ እንታሽሙ ዝገበርናዮ ዝተማሃርናዮ ኣብኡ ኢና ንነጥፍ ዘለና ማለት እዩ። ኣብ ኣንደርግራውንድ ሓደ ወዲ ወፃኢ እምበር እሱ ኩሉ ሓደ ኤርትራዊ። ወፃኢ እምበር እቲ ካልኦት ኩላትና ኤርትራውያን። ኤርትራውያን ኢና። ዳርጋ ኩሉ ኤርትራዊ ዘሎ እዚ። ኩሉ ኤርትራዊ እዩ። እዚ ኣብዚ ሰርፌስ ኢንፍራስትራክቸር ዝስራሕ ዘሎ ኸዓ ብምሉእ ብኤርትራዊ ዝስራሕ ዘሎ ማለት እዩ። ሶ እዚ ክንሪኦ ከለና ሲ ዳርጋ በዚ ድሕሬና እውን ኢንጂነራት ኣለዉ። የስ። ኩልኩም ከዓ ንኣሽቱ ኢኹም፣ መንእሰያት ኢኹም። ኤግዛክትሊ። ኣበይ ከተማ፣ ኣበይ ፍሉይ ስልጠና ወሲድካ ናይ ማይኒንግ? ኣብ ማይ ነፍሒ ድዩ ኦር ኣብ ኣብ ማይ ነፍሒ ከም ማይኒንግ ኢንጂነሪንግ ወዲአ 5 ዓመት ኣብኡ ተማሂረ። ድሕሪኡ ኣብዚ ካብ 2016 ኣነ ባዕለይ ኣብ 2016 ኣብዚ ቢሻ መፅየ። ብኡ ብዝረኸብክዎ መሰረት ከዓ ኣብዚ ሰዓት እዚ ሙሉእ ኢንጂነር ኮይነ ዝስምዓኒ ንነብሰይ። ብዙሕ ተማሂረ። ከባቢ 4 ዓመት ኣብ ኦፕን ፒት ሰሪሐ። ከባቢ 3 ዓመት ዝኸውን ከዓ ናይ ኣንደርግራውንድ ኣፍልጦ ረኺበ ኣለኹ ማለት እዩ። ዕጉብ ዲኻ በዚ ዝግበር? ዕጉብ፣ ዕጉብ። ሙሉእ እንታይ ይበሃል ኣለኩም እዩ? ሕጉሳት፣ ልዕሊ ሞር ኮንፊደንስ ከማን ኣለኒ። የስ። እስኪ ነዚ ኤርትራዊ መንእሰይ ኣብዚ ሓደ ወዲ ወፃእተኛ እዩ ዘሎ፣ ኩላትኩም ኤርትራውያን ኢኹም። ኣዎ። ነዚ ኤርትራዊ መንእሰይ ግለጾ እንተዝበሃል ሲ ብኸመይ ምገለጽካዮ? ከምዚ ከማኻ መንእሰያት፣ ኢንጂነራት፣ ሰራሕተኛ። ሕጂ ንኣብነት በዚ ኣብዚ ዘለና ወይ ኣብዚ ቢሻ ዘለና ኢንጂነራት ብኡ ገይረ እንተ ደኣ ክገልጾ ፈቲነ፣ ሓቂ ሓይሽ እቲ ስራሕ ኩላትና መሊኽና ኢና። እቲ ዝግበር ዘሎ ስራሕ ከዓ ብምሉእና ባዕልና ኢና ንሰርሖ ዘለና። ሕጂ ወላ ናትና ማይ ዕደና ኣብ ካሊእ ቦታ እንተተጀሚሩ ክንሰርሖ ሞር ዛን ኢናፍ ሙሉእ ዓቕሚ ኣለና ማለት እዩ። ኣብዚ ዝተረኸበ ዓቕሚ ኣብ ካልእ ቦታ ብኤርትራዊ ሙሉእ ሙሉእ ክዕመም ይከኣል እዩ። የስ። ኣብ ቢሻ ብዙሓት ደቂ ኣንስትዮ ተዓዚብና ኢና። የስ። ብዙሓት ኢንጂነራት ኣለዋ፣ ብዙሓት ሰራሕተኛታት ኣለዋ። ኣብዚ ኸ? ኣብዚ ሕጂ ብዙሕ ደቂ ኣንስትዮ ይብልናን። ኣብዚ ዘለዉ ኩሎም ደቂ ተባዕትዮ እዮም። ግን በቲ ዝመጽእ ዘሎ ኣብቲ ስራሕ፣ እቲ ኦፕሬሽን ስቲል ኣይጀመርናን ኣለና። እቲ ኣብቲ ስራሕ ዝሰርሑ እውን ስቲል ታሽማ የበልናን ኣለና። ኣብቲ ዝመጽእ ዘሎ ግን ሓድሽ ዝኾነ እቲ ንባዕሉ እቲ ስራሕ ሓድሽ፣ እቲ ኣንደርግራውንድ ብምዃኑ እቲ ሰብ ክሳብ ዝፈልጦ ኣትሊስት ቁሩብ ግዜ ክወስድ እዩ እምበር፣ ደሓር እምበር ዋላ ሓንቲ ዝጸገም ዝህልዎ ኣይኮነን። ካብ ኣብ ሕልፍ ኢልና እውን ኣብ ሓሬና ዝበሃል ቦታ እውን ርኢና ነርና። የስ። እሱ ኸ እንታይ እዩ? እሱ ሕጂ ኦፕን ፒት እዩ ዘሎ። ኣብ ዝመጽእ ዘሎ ግን ዝዓበየ ከማን እዚ ሕጂ ኣሸሊ እዚ ንብሎ ዘለና ኣንደርግራውንድ ንዕኡ ከምዚ ባይታ መጣጥሒ እዩ ክኸውን። ከባቢ 5 ዓመት፣ 6 ዓመት ዝወስድ ዕደና ኣብዚ ኣለና ናይ ኣንደርግራውንድ። ናይ ሓሬና እንተሪእናዮ ግን እቲ ዝዓበየ ዲፖዚት ናይ ኣንደርግራውንድ እዩ ዘሎ። እሱ ከባቢ 14 ዓመት፣ 15፣ 16 ክቕጽል ዝኽእል ናይ ኣንደርግራውንድ ማይኒንግ ዕደና ኣብኡ ኣለና ማለት እዩ። ሓሬና እንታይ እንታይ እዩ ዘለና? ሓሬና እውን ለከ ዘሰሚቲ ታሽሙ ወርቂ። ኮፐር፣ ዚንክ ኣንድ ወርቂ ማለት እዩ። ዝበዝሐ ግን ኮፐር ኣንድ ዚንክ እዩ። ኮፐር ኣንድ ዚንክ። ኦኬ። ሶ ኣብዚ ገለ ገለ ጎዳጉዲ ርኢ ኣለኹ። እዋ። ተደንጸኹም እንታይ እዩ እሱ? እዚ እቲ ሰርፌስ ኢንፍራስትራክቸር ንብሎ ዘለና ጠቕላላ እንድዩ። እዘን እተን ዓበይቲ ጎዳጉዲ ትሪአን ዘለኻ ሰለስተ ዲጋ እየን፣ ናይ ማይ ዲጋ እየን። እዘን ሰለስተ ናይ ማይ ዲጋ እዚኣ ሓንቲ ናይ ኣንደርግራውንድ ዋተር ንዕድን ኣለና። ኣንደርግራውንድ ክንኣቱ ኢና። ማይ ናይ ግድን ካብኡ ክመጽእ እዩ። እቲ ካብኡ ፓምፕ ንገብሮ። ሕጂ ካብ ውሽጢ ኦር ወይ ውሽጢ ዕደና ዘለዎ ኣሲድ ዘለዎ ቦታ ስለነውፅኦ እቲ ማይ ኣብዚ ኢና ክንእክቦ ማለት እዩ። ሕጂ ደሓር እቲ ማይ ኣብዚ ምስ ወፀ ኣሲዲቱ ናቱ ፍለጥ፣ ሓደገኛ ድዩ ናብ ካሊእ ኣይኮነን ቸክ ክግበር እዩ ማለት እዩ። ድሕሪኡ ግን በቲ እታ ኔው ትሪያ ዘለኻ ኸዓ ካልኣይቲ ዲጋ እያ። እሳ ኸዓ ናይ ትሪትመንት እያ። በቲ ብኣንጻሩ ኸዓ እዚኣ ሓንቲ ሳልሰይቲ ኣላ። እዚኣ ናይ ካፐር ሆል ፊልድ ማይ፣ ጽሩይ ማይ ኣብኡ ዝመጽእ፣ ካብኡ ኸዓ ናብዚ ተጻርዩ ንኩሉ ክስራሕ ማለት እዩ። እዚ ብኣንጻሩ ካብዚ ምስ ወፀ ንኣንደርግራውንድ ዘድልየና ማይ እውን ካብዚ ኢና ንጥቀም ማለት እዩ። ሕጂ ኣንደርግራውንድ ማይ ዘድልየና ንብል ከለና፣ እተን ማሽናት ባይን ዝሰርሓ፣ እቲ ዎልስ ንኩሉ ክትሓጽቦ ገለመለ ማይ የድልየካ። ሕጂ ብዙሕ ስራሕ ናይ ማይ ስለ ዘሎ፣ እቲ ማይ ከዓ ሰርኩሌት እናገበረ እዩ ዝሰርሕ ማለት እዩ። ከምቲ ናይ ቢሻ። የስ። ኣብዚኣ ትሰርሑ ዘለኹም ኤርትራውያን ካብ ትሽዓተ ብሄራት፣ ካብ ሽዱሽተ ዞባታት ዝመጻኹም ዲኹም? የስ። ካብ ኩሉ ዝመጸ እዩ። ብፍላይ ሕጂ ኣብቲ ካሊእ ኣብዚ ሰርፌስ ኢንፍራስትራክቸር ዘለዉ ካብ ኩለን ትሽዓተ ብሄራትን ሽዱሽተ ዞባታትን ዝመጹ እዮም። ንሕና ኣብዚ ዘለና ግን ሰለስተ ውሕዳት ጥራይ ኢና ዘለና። እቲ ሰብ ብሕጂ ይቁጸር ናይቲ ኦፕሬሽን ማለት እዩ። እዞም ኢንጂነራት ኣብዚኣ ዝሪኦኩም ዘለኹ ሰለስተኹም ተካይድዎ ኣለኹም? ኖ፣ ኣነ ጥራይ ሕጂ ን ኣንደርግራውንድ ዘለኹ። እቶም እዚ ዓወት ኣብዚ ምሳይ ዘሎ እሱ ናይዚ ሰርፌስ ኢንፍራስትራክቸር ይመርሕ ጸኒሑ ማለት እዩ። እዚ ሰርፌስ ኢንፍራስትራክቸር ብፍላይ ከማን እሱ እዩ ሱፐርቫይዝ እናገበረ ሰሪሕዎ። እቶም ካልኦት ናይ ኦፕን ፒት እዮም ማለት እዩ። ኦኬ። ሶ ኣብ ወጻኢ ዘሎ ህዝብና፣ ኣብዚ ዘሎ፣ ኣብዚ ውሽጢ ሃገር ዘሎ ህዝብና ናይ መወዳእታ ሕቶ እያ። ብዛዕባ ቢሻ ይኹን ብዛዕባ ዝደለናዮ ቦታ ይኹን ብዛዕባ ሓሬና ይኹን እንታይ ክትብሎም ትደሊ? ኣነ ዝረሳዕኹ ሕቶታት ሃልዩ እውን መሊእኻ ክትብሎም ትደሊ ተሃሊካ? ኣብ ውሽጥን ወጻኢን ዘለዋ ህዝብና ተሓጎስ ጥራይ ክብሎ ዝኽእል። ንሕና ወለዶ ናትካ ኢና፣ ተማሂርና ኣብ ፍረ በጺሕና ኣለና። ብሕጂ እውን ብምሉእ ዓቕሚ ክንሰርሓልካ ኢና፣ ክነበርክተልካ ኢና። ሃገርና ኸኣ ምሉእ ዓቕሚ ኣለዋ፣ ምሉእ ትሕዝቶ ኣለዋ። እኽልትን ትርፍትን እያ ንዓና ኩላትና ማለት እዩ። ስለዚ ኣብዚ ዘሎ እቲ ዓቕሚ ገና ኣብ ካልእ ክቕጽል እዩ። ኣብ ካልእ ክቕጽል እዩ፣ ከፍሪ እዩ ኸኣ። ዝኾነ ስክፍታ። ኢንጂነር ኣሕመድ፣ ኣዝየ የመስግነካ። Thank you. Thank you very much. መርሓባ። You welcome. Thank you. ኢንጂነር ዓወት፣ ከመይ ኣለኹም? ከመይ? እንኳዕ ደሓን መጻእኩም። ደሓን ዶ? እግዚኣብሔር ይመስገን። ሃየ። ከመይ ትኾኑ? ግርም ግርም። ስራሕ ከመይ ኣሎ? ስራሕ እግዚኣብሔር ይመስገን፣ ብጣዕሚ ጽቡቕ። እንታይ ክትገብሩ ኣለኹም ኣብዚ? ኣሕመድ ክገልጸለይ ጸኒሑ እሞ፣ ኣበይ ቦታ ኢና ዘለና? እንታይ ክትገብሩ? ሕጂ ኣሸሊ ዝበሃል፣ which is ከም ሓደ ፕሮጀክት፣ ናይ ቢሻ ፕሮጀክት፣ which ካቲ ሽሽዋን እቲ ዞሪ ቪዥን ምስ ዲናሚኮ ሼር ካምፓኒ ኮይኑ ዝመስረቶ ናይ ቢሻ ካምፕ ናቱ ጨንፈር ኮይኑ፣ እዚ ኣሸሊ ንብሎ ዝደለናዮ ዲፖዚት ኤግዛክትሊ ኣብቲ ክዕደን ተሓሲቡ ዘሎ ቦታ ኢና ዘለና። እቲኣ ፖርታል ኣፍ ደገ ኢና ጠጠው ኢልና ኣብዚኣ ኢና ዘለና። ኣብዛ ዘለናያ እታ ኣፍ ደገ ናይታ ክትዕደን ተወጢኑ ዘሎ ኣንደርግራውንድ ማይን፣ which is ኣብ ዝመጽእ ወርሒ 9 ካብ ሎሚ ናይ ኣስታት 4 ወርሒ ግቡእ ዕደና ክንጅምር ኢና ማለት እዩ። ሕጽር ዝበለ ዕደና ምሽ ቅድሚ ምጅማርና ግን ክንገብሮ ዝግባኣና ኢንፍራስትራክቸር ሰትኣፕ ኣለውና። እዚ ኢንፍራስትራክቸር ሰትኣፕ ንክምራሕ ከዓ ኣነ ከም ፕሮጀክት ሱፐርቫይዘር ከዓ ኣብዚ ቦታ ተመዚዘ ማለት እዩ። ንስኻ ሱፐርቫይዘር ኢኻ ናይዚ ቦታ? ናይዚ ቦታ እዚ ኦቨርኦል ሱፐርቫይዘር፣ ፕሮጀክት ኮንስትራክሽን ሱፐርቫይዘር ከዓ ኣነ እየ ማለት እዩ። ኦኬ። ኣበይ ኢኻ ተማሂርካ ዓወት? ኣነ ኣብ ማይ ንፍሒ ተማሂረ፣ ሕሉፍ ዕዳጋ ሓሙስ ተወሊደ ዓብየ፣ 1992። ኣብ ዕዳጋ ሓሙስ ከም ኩሉ ሰብ ተወሊደ ዓብየ ማለት እዩ። ኣብ ኣስመራ፣ ኤርትራ ማለት እዩ። ድሕሪ ናይ ሳዋ ማትሪኩሌሽን ኤግዛም ኣተንድ ምግባረይ ናብ ማይ ንፍሒ ኮሌጅ ኣብ ናይ ኢንጂነሪንግ ዲፓርትመንት ከም ማይን ቴክኖሎጂ ግራጁዌት ድሕሪ ምግባር፣ 2004 ዓመት ኣብ ፋንኮ ኣለቡ ድሕሪ ምጽናሕ፣ 2016 ከዓ ንቢሻ ሼር ካምፓኒ ከዓ ጆይን ገይረ ኣብ ወርሒ 2 መወዳእታ 2016። ናይ ሎሚ 7 ዓመት ኣብ ቢሻ ከም ኣባል ጆይን ገይረ። ሰራሕተኛ ቢሻ የገልግል ኣለኹ ማለት እዩ። እሱ ኣብኡ ስልጠና ሂቦም? ኣብ ቢሻ እዋ ብርግጽ እቲ ናትካ ዕቤት እንዳመጸ እንዳመጸ ምስ ከደ ኣብዚ ደረጃ እዚ ከም ፕሮጀክት ሓላፊ ኮይኑ ኣብዚ ቦታ እዚ ኣብ ንጡፍ ስራሕ ይርከብ ማለት እዩ። ንስኻ ኢኻ ምስ ብጻይካ ምስ ብጾተይ ኣሕመድ ኮይኖም በቲ ኢንጂነር ፐርስፐክቲቭ ኣሕመድ፣ ከምኡ እውን ኣለውና ኣንደርግራውንድ ቲም፣ ምስኦም ኮይኑ እቲ ብምሉእ መጽናዕቲ ምስ ተገብረ፣ እቲ ኤክስፕሎሬሽን ዲፓርትመንት ናይ ገዛእ ርእሱ መጽናዕቲ ተገይሩ ምስ ኣረከቦ፣ ንኽዕደን ኣዋጻኢ ኮይኑ ምስ ተረኽበ፣ ኩሉ ፍቓዳት ናይ መንግስቲ ወጻኢታት ኣብ ግምት ኣትዩ ምስ ኣፕሩቭ ምስ ኮነ፣ ኣብዚ ንሪኦ ዘለና እዚ ኢንፍራስትራክቸር ሰታፕ ኦቨርኦል ንኽመርሕ ተመዚዘ ማለት እዩ። ኢንጂነር፣ ኩላትኩም መንእሰያት ኢኹም እሞ፣ ተራ መንእሰያት ኣብ ዕደና ናይ ቢሻ ይኹን ኣብ ካልኦት ጽላታት ብኸመይ ምገለጽካዮ? እቲ መሰረታዊ ክንፈልጦ ዝግባእ ቤዚካሊ እቲ ናይ ዕደና ኣምር ከም ኤርትራውያን ኣብ 2010 ቢሻ ናይ መጀመርታ ወይ ከዓ እቲ መሰረት ኣርኣያ ናይ ህዝቢ ኤርትራ ወይ ከዓ ሓደ ዝላ ጽላት ናይቲ ዕደና ዝነበረ ሃዋሁ 2010 ይጅምር። ኣብዚ ሕጂ እዚ ትሪኦም ጸኒሕካ ኢኻ፣ ኣብ ዝተፈላለየ መድረኻዊ ትሪኢካ እንትኸውን ኢኻ፣ ቢሻ ስፔሻሊ እቲ ተበጺሑ ዘሎ ደረጃ ኣዝዩ ዝነኣድ እዩ። ኣብ ጥርዚ በጺሑ ክትብል ትኽእል ኢኻ፣ ርእሰ ተኣማንነት ማለት እዩ። እዚ ክብል ከለኹ ግን ኩሉ ነገር ኣንደር ኮንትሮል ኮይኑ፣ ኩሉ ነገር ካቨር ኣፕ ኮይኑ ክንብል ኣይንኽእልን ኢና። ብዙሕ ዝጽበየና ነገር ኣሎ። ብዙሕ ንቕድሚት ናይ ምስጓም መደብ እዩ ዘሎ። ኣብ ናትና ፕሮግራም እውን እቲ PDB ዝበሃል፣ እቲ ሂውማን ሪሶርስ ወይ ከዓ HR ዲፓርትመንት ዝመሓደር፣ ኮንቲኒዋል ዝኾነ ወይ ከዓ ቀጻሊ ዝኾነ ዕቤት ኣብ ሓደ ዓመት እንታይ ዝኣመሰለ ብቕዓት እዩ ክድልብ ዘለዎ? ንኣብነት ኣባይ ተመጺኻ ዓወት የማነ ኣብዚ ደረጃ ነይሩ ኣብ 2022፣ 23 ከ ኣበይ ደረጃ እዩ ክበጽሕ ዘለዎ? ግቡእ ነጥቢ ተራእዩ መደባት ይወጽእ። ማዕረ ማዕረ እቲ ስራሕና እቲ ትሬኒንግ ከኣ፣ ኦን ትሬኒንግ ከኣ ኩሉ ግዜ ከኣ ምስ ኣተና ኢና። ማዕረ ማዕረ ስራሕ እንዳመራሕካ ኣብ ሓደ ግዜ ከኣ ነብስና ዕቤት ነምጻሉ። ብኦንላይን ኮርሳት ይኹን ክኢላታት ኤክስፐርቲስ ካብ ደገ ወጻእተኛታት ብምቑጻር ይኹን ከም ዝኣመሰለ ኤርትራውያን ንኤርትራውያን እውን ከም ዝኣመሰለ ምትኽኻእ እንዳተገብረ ይርከብ ማለት እዩ። ብዛ 10 ዓመት ሕጂ ምልስ ኢልካ እንተሪኢኻዮ ዓቢ ዝላ እዩ ማለት እዩ። ብሓፈሻ ዓቢ ዝላ ወይ ከዓ ኣብ ደተኣማምን ደረጃ በፂሕና ኣለና። ምናልባሽ ዝኾነ ወርቂ ተተረኺቡ ወይ ካልእ ኣብ ካልእ ቦታ ሲ ኤርትራውያን ኩሉ ክኳዓት ይኽእል እዩ። ፎር ሹር ክከኣል ይኽእል እዩ። ምናልባሽ ኪ ኢንጂነር የድሊ ይኸውን ሓደ ኢንስፓር እንተሪኢኻዮ ሕጂ ከም ኣነ ክሪኦ ከለኹ እዚ ፕሮጀክት ሰትኣፕ ክሳብ ዝቐረባ እዋን ኣብ ዝሓለፈ ዓመት ጻዕዳ እዩ ዝመርሓና ነይሩ። እቲ ስራሕ ክመርሖ ስለ ዝክእል ከዓ ካብ 4 ኪሎ ሜተር ተረኪብና ጽርግያ ማለት እዩ ስጋብ እዚ ፕሮጀክት ሰትኣፕ ዝመጽእ ከዓ ስራሕ ተወኪለ ክመርሖ ተገይሩ ማለት እዩ። እዚ እንታይ ዝርእየካ ሕጂ ኣነ ከም ዓወት ኣብ ካልእ ሴክሽናት እንድሕር ከድካ ከዓ ብኩሉ መዳይ ኮምፕሊትሊ ብምሉእ ማናጀራትና ተሪኢኻዮም ኤርትራውያን እዮም። ሱፐሪንተንደንት ኪ ኢንጂነርስ ዝበሃሉ እውን ኤርትራውያን እዮም ማለት እዩ። ሕጂ እወ ክብል ይኽእል እየ። ተርፈና ነገራት ይህሉ ኸውን እዩ ግምት እቲኻ ኣንደርግራውንድ ንብል ኣለና። ኣንደርግራውንድ ሕጂ ንመጀመርታ ተመኩሮ ናይ ንዓና ምናልባሽ ኣብ ዛራ ኣሎ ኣካል ኤርትራ ስለ ዝኾነ ኣብ ቢሻ ግን ናይ መጀመርታ ተመኩሮና እዩ። ከምዚ ኣቐዲሙ ብጻይ መሓመድ ኢንጂነር መሓመድ ክገልጾ ዝጸንሐ ከዓ ቢሻ ዛራ እውን ዓቢ ሂውጅ ዝኾነ ናይ ኣንደርግራውንድ ዲፖዚት ስለ ዘለና እቲ መጽናዕቶም መካይዱ ኣለዉ። ዝኣክል ዓቕሚ ሰብ እውን ምስ ተቐረበ እሱ እውን ኣብ ግምት ዕደና ክኣቱ እዩ ማለት እዩ። ሕጂ እወ ይመስል ማለት እዩ። ሕጽር ናይ መወዳእታ ሕቶ እያ። ማዕረ እቲ ትሃልክዎ፣ ማዕረ እቲ ትሰርሕዎ ብፍልጠት ይኹን ብገንዘብ ይኹን ንኽፈል ኣለና ኢልካ ትኣምን ዶ? እወ ይመስል። እንዶ ደደ ሕጂ ንሕና ኣብ ወርልድ ማርኬት እንታይ እዩ ብዘየገድስ ኣብ ሃገር ኣብ ኤርትራ ክሳብ ዘለና ክንሪኦ ከለና እቲ ስኬል ፌር ኢናፍ ዝኾነ ስኬል ናይ ቢሻ ትሪኦ ከለኻ ስታንዳርድ ዝኾነ ስኬል እዩ። ክፍሊት ጥራይ ዘይኮነ ካልእ ፕሪቪሌጅስ እውን ኣሎ ግምት ክኣቱ ዘለዎ። ዕረፍትና እውን ብግቡእ እዩ። እዚ ብኩሉ ነገር ኣብ ግምት ብምእታው እቲ ስታንዳርድ ክፍሊት ንረክብ ኣለና ከም ኤርትራውያን ማለት እዩ። ሰለስተ ሰሙን ተሰሪሕኩም ሓደ ሰሙን ተዕርፉ ድዩ? ኣርባዕተ ሰሙን ንሰርሕ፣ ሓደ ሰሙን ንዓርፍ ኣነ ማለት እዩ። ነናቱ ዲፓርትመንት ነናቱ ኣካይዳ ኣለዎ። ኣብ ካልእ እውን ለይቲ ዝሰርሕ እንድሕር ደኣ ኮይኑ ሓደ ሰብ ናይ ገዛ ርእሱ ድኻም ስለ ዘለዎ ሰሙን ቀትሪ ሰሙን ለይቲ ሰርሕ ሰሙን ይዓርፍ። እቶም ናይ ዴይ ሽፍት ዲዩቲ ዘለና ግን ኩሉ ግዜ ኣርባዕተ ሰሙን ንሰርሕ ሰሙን ንዓርፍ ማለት እዩ። ፌር እዩ። ፌር ኢናፍ እዩ። እቲ ኣመት ገዛኻ ስድራኻ እውን ትገብር ስለ ዘለካ ብኡ መጠን ስራሕካ ትገብር ብኡ ከዓ ስድራኻን ካልእ ኣመትካ ተመሓድር ማለት እዩ። ኢንጂነር ዓወት፣ ኣዝየ ደመስግነካ ስለ ዝሃብካኒ ግዜ። የቐንየልና። Thank you። ካልእ ግዜ ብሰላም ንራኸብ። እሺ፣ thank you። ኣነ እንተልካ ሎሚ መዓስ ኮይኑ ዋዛ፣ ተፋሊምካ እንዲኻ ብብረት መፍራሳ፣ ስዒርካዮም ዲኻ ብውሽጥን ብደገን፣ ሓቂ ናትካ ዓቢ ኣነ በልካ ሓበን። ኣንታ ሓደ ልቢ ኩሉ ናትካ ዓቢ፣ የብሉን ኣበሳ ጓዝን ከም ኣንበሳ። ኣንታ ኤሪትራዊ ጸበባ መርሃዊ፣ የብሉን ኣበሳ ጓዝን ከም ኣንበሳ።